شالوم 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 بيتسب እግዚአብሔር አምላኽ ከመይ ቀኒኹም ኣናሓኹም ሰላሕ ኣዲኔ ሎሚ ድማ ፍልይ ዝበለ ሓበሬታ ሒዘልኩም መፄ ኣገዳሲ ዝኾነ ሓበሬታ እዩ ኩልኹም ነዛ ሓበሬታ ምስ ሰማዕኩሞ ንኻልእ ሰብ መታን ክሰምዖ ተደኣ ኣሕሊፍኩምሎም ወይ ድማ ሼር ተጌርኩሞም ወይ ከዓ ተዓዲንኩሞም ናብዚ ሎም ድበኩም ሓበሬታ ድበለፀ ክኸውን እዩ ሎሚ ክበኩም ደልየ ዘለኹ ሓበሬታ ንሳልሳይ ዙር ናይ መንእስያት ስልጠና ኣቅድሜና ይጽበየና ኣሎ ቅድመ 2 ዓመት ከባቢ ጀመረ ስልጠና እዩ ቀዳማይን ካልኣይን ዙር ተገይሩ ሕጂ ድማ ኣብ ሳልሳይ ዙር ንክርስቶስ ዝገልጽ መንእሰይ ዝብል ፕሮግራም ኣዳሊና ኣለና እዚ ንክርስቶስ ዝገልጽ መንእሰይ ዝብል ናይ ስልጠና ግዜ ይኸውን ስለዚ ኣብቲ ትምህርቲቲ ምሳና ሓቢርኩም ክትሳተፉ ትደሊ ሰባት ብኸመይ ዓይነት መገዲ ኣብቲ ትምህርቲ ክትሓብሩኹም ትኽእሉ ክሕብረኩም ኢለያቴ ኣቀረባ ግዜ እውን ብስፍሕ ዝበለ ቪድዮ ክንሰርሕ ኢና ሙሉእ ሓበሬታ ክትረኽቡ ኢኹም ማለት እዩ መጀመርታ እዚ ናይ መንእስያት ኣዳሊናዮ ዘለና ናይ ስልጠና ግዜ ስለ ዝኾነ ተኸታታሊ ትምህርትታት ኢና ክንመሃር መንፈስ ቅዱስ ዝብል ኣርእስቲ ኢና ሒዝና ዘለና ንሰለስተ መዓልቲ እዩ ኣብ ሰለስተ መዓልቲ ድማ 9 ክላስ ክንመሃር ኢና ማለት እዩ እዚ ንመሃሮ ክላሳት ኣብ መዓልቲ 3 ክላስ ኢና ክንመሃር እቲ ኣመሃራ ድማ ከምዚ ክነግረኩም ድፀናሕኩ ነንሕድሕዱ እንዳተደጋገፈ ድኸይድ ፓርት 1 ፓርት 2 ፓርት 3 እንዳበለ ክሳብ ፓርት 9 ናይ መንፈስ ቅዱስ ሙሉእ ትምህርቲ ክንመሃር ኢና ኣዝዩ ብዙሓት ሰባት ድልውጥ ናይ መንፈስ ቅዱስ ክላስ ክንወስድ ኢና ማለት እዩ ስለዚ እቲ ፕሮግራም ናይ ምሳሕ ግዜ ኣለዎ ናይ ዕረፍቲ ግዜ ኣለዎ ናይ ሻሂ ግዜ ኣለዎ ናይ ጸሎት ናይ ምልኾ ግዜ እውን ኣለዎ ማለት እዩ ምክንያቱ ካብ ፋዶሽ ጀሚሩ ክሳብ ሰዓት 9 ይኽጸንሕ ነዊሕ ሰዓት ይኹም ኣብኡ ክጸንሑ ማለት እዩ ስለዚ ኣብዚ ፕሮግራም እዚ ክትሳተፉ ትደሊ ሰባት ብፍላይ እንድሕር ቆልዑ ገለ እንድሕር ደየለዎ ኮይኖም ምሳኹም ድበለፀ ክኸውን እዩ ምክንያቱ ነዊሕ ሰዓታት ስለ ዝኾነ ከይምችኦም ስለ ድኽእል እስኹም ጥራሕ እንድሕር መፂኹም ዝበለፀ ክኸውን እዩ ምክንያቱ ናይ ቆልዑ መትሓዚ ግዜ ሽዑ ኣይ ክህልወናን እዩ ብኻልኣይ ደረጃ ድማ ኣብዚ ክላስ ኣቲኹም ክትሳተፉ ትደሊ ሰባት መጀመርታ ክትምዝገቡ ከድልየኩም እዩ ቅድሚ ሕጂ ናይ መዝገብ ቴሌፎን ኢልና ሰዲድናልኩም ነርና እታ ሰደድናልኩም ቴሌፎን ኣጋጣሚ ንሕና ከይፈለጥና ተዓፅያ ስለ ድፀንሐት ተመዝጊብኩም ድነበርኩም ሰባት መልስ ደይሃብናኩም እንደገና ደጊምኩም ክትምዝገቡ ክሕብረኩም እፈቱ ምስናይ ቀሬትኡ ምክንያቱ ክትምዝገቡ ከለኹም ሙሉእ ስምኩም ክንደይ ክላሳት ከም ትወስዱ ክንደይ መዓልቲ ከም ትካፈሉን ሙሉእ ስምኩምን ቴሌፎንኩም ኣብይ ዓዲ ከም ደለኹም ከዓ ክትነግሩና ኢኹም ማለት እዩ ድሕሪ ሽዑ ንሕና መልሲ ክንሰደልኩም ኢና ኢንፎርሜሽን ሙሉእ ክንበኩም ኢና ናትኩም ቁፅሪ ክስደደልኩም እዩ በቲ ናትኩም ቁፅሪ ጌርኩም ኢኹም ኣብቲ ፕሮግራም ክትኣቱ ኣብቲ ፕሮግራም ደይ ተመዝገበ ሰብ ኣይኣቱን እዩ ሓደ ካልኣይ ንሓደ መዓልቲ ገሌልካ ክትካፈል ኣይፍቀድን እዩ ክትወስድዎ ትኾንኩም 3 ክላስ ይኹም ክትወስድዎ ዘለኩም ንዕለት 13 ዕለት 14 15 ኣጎስቲ እዩ ዝኸውን ደሎ ስለዚ ነቲ ፕሮግራም እቲ ዓርብ ቀዳም ሰንበት ብትክክል ክትካፈሉ ትደሊ ሰባት ስራሕ እንድሕር ኣለኩም ኮይኑ ካብ ሕጂ ኣቐዲምና ንነግረኩም ዘለና ናይ ስራሕኩም ነገር ፊክስ ንክትገብርዎ ኢልና ኢና ስለዚ ናይ ብሓቀቲ ትምህርቲቲ እንድሕር ብትክክል ተረዲእኩም ቫልዩ እንድሕር ሂብኩሞ ንዑ ኢልኩም ስራሕ ደይ ተፍቅዱሉ ምንም ምክንያት የለን ስራሕ ከተፍቅዱ ደይ ትኽእሉ እንድሕር ኮንኩም ድማ ምስናይ ቀሬትኡ ንምክፋል ኣይክፍቀደኩምን እዩ ማለት እዩ ስለዚ 3 መዓልቲ ክመሃር ድኽእል ሰብ ብቐዳማይ ደረጃ ንዑ ይኽወሃብ ብኻልኣይ ደረጃ ምናልባሽ ቦታ እንተደኣ ተሪፉ ማለት እዩ ዘለናዮ ቦታ እውን ውሕድ ሰብ ከነእቱ ስለ ዝፍቀደና ምናልባሽ ቦታ እንድሕር ተሪፉ ድማ 2 መዓልቲ ክትመሃሩ ትኽእሉ ድተመዝገብኩም ን2 መዓልቲ ክመሃር ይኽእል ኢልኩም ንዓኹም ክወሃበኩም ይዕድል ቦታ እንድሕር ተሪፉ ማለት እዩ ቦታ እንድሕር ደይ ተሪፉ ግን ቀዳማይ ደረጃ ነቶም 3 መዓልቲ ድመሃሩ ሰባት ንዖም ጥራሕ ይኽወሃብ ማለት እዩ ስለዚ ኣብዚ ስልጠና እዚ ምሳና ሓቢርኩም ናይ እግዚአብሔር ጸጋ ክትካፈሉ ናይ እግዚአብሔር ጥበብ ክትካፈሉ ምስ መንፈስ ቅዱስ ዘለኩም ሕብረት ከዓቢ ትደሊ ሰባት ንመንፈስ ቅዱስ ክትፈልጥዎ ትደሊ ሰባት ብዙሕ ናይ መንፈስ ቅዱስ ዘገርሙ ምግላጻት ክትረኽቡ ኢኹም ኣባኣቲኹም ስለዚ መጺኹም ምሳና ክትካፈሉ ንኩልኹም ንዕድመኩም ክፍሊት ናይዚ ፕሮግራም ብናጻ እዩ ወላ ሓደ ተኸፍልዎ ነገር የለን ምሳሕ ብናጻ እዩ
كله بنصاي مالتيو ناي مسح غيزيون ኣለና ካፋዱስ ጀሚሩ ስለዚ كله بنصاي خونت ፕሮግራም ካባኹም ንደልዩ ተዳሉ ኮይኑ ግን ኣብ ሰዓትኩም ካብ ሕጂ ጀሚርኩም ክንደይ ሰባት ከም ትምዝገቡ ክትሕብሩና ብፍላይ ንመንእሰያት ከተመዝግቡ ኣብ ስፍራዚ ኢንካሬጅ ክትገብሮም ከተተባብዑዎም ፍቅሪ ኣምላኽ ይሓተኩም ምኽንያቱ ንሓደ ሰብ ንበረኸትኩኑ ኣብቲ ስፍራ ትመጽዩ ናይ እግዚአብሔር መንፈስ ኣብ ህይወቱ ከመይ ከም ዝሰርሕ ሱኹም ኣይትፈልጡን ኢኹም ስለዚ ንሓደ ሰብ ንበረኸት ተዳኣኹምኩም ዓብ ነገር ኢና ኣብ ስፍራ ንኽካፈሉ ንመሓዙትኩም ዕድመ ቅርብሎም እዚ ናትና ቻነል ዝሕጂ ሰዲደልኩም ዘለኹ ኢንፎርሜሽን ሼር ግበሮ ኣብትናትኩም ፌስቡክ ሼር ግበሮ ናብ ብዙሕ ሰብ ክሓልፍ ሼር ግበሮ ስለዚ እንትምዝገቡሉ መንገዲ ሓደ ቁጽር ቴሌፎን ኣብ ታሕቲ كتصحفلكم تا تليفونون بافيكبوكم ግን ብዝበለጸ ቴሌፎን ኣብ ታሕቲ ኣለኩም እንደገና ናይ ፌስቡክና ድማ ኣብ ታሕቲ ኣለኩም ክራይስት ሪቪሊንግ ጀነሬሽን ደብሊው ብኡ ጽሑፉ ትኽእሉ ኢኹም ማለት እዩ ታ ቁጽር ቴሌፎን ድማ እዚያ 07 36 58 25 44 كدغملكم 07 36 58 25 44 مالتيو بذا تليفون زيا دويلكم ويدما SMS صحيفكم تليفونكم سمكم تمهاروا له معالتي كله ليهم تمهاروا خلت معالتي ليهم تمهاروا حنت معالت طرح تمهاروا ندحر ليهم اي تمزغوبيهم اي فقدني من الواش عدل ترخيبنا نخلت معالت استمزغوبينا هنبم كابو حليفو ግን بقداماي ደረጃ ንሰለስተ መዓልቲ ክመሃሩ ዝኽእሉ ሰባት ንዖሚና እቲ ኣፍደገ ክንከፍተሎም ምኽንያቱ ከምዚ ክነግረኩም ድጸናሕኩ ናይ ስልጠና ጊዜ ስለ ዝኾነ ተኸታታሊ ትምህርትታት ኢና ክንማሃራቡ ብጣዕሚ ኣደነቕቲ ዝኾኑ ትምህርትታት እዮም ክትመሃሩ እቶም ትምህርቲ ግን ሓደ ገዲፍካ ሓደ ዝውሰድ ስለ ዘይኮነ ነንሕድሕዱ ተተሓሓዝ ትምህርቲ ስለ ዝኾነ ብትክክል ትምህርቲ ንኽኣትወኩም በዚ መገዲ እዚኹም ክትወስድዎ ትኽእሉ ኩልኩም ኣብቲ ስፍራ ክትካፈሉ ትደልዩ ብዘይ ጥራዝ ብዘይ ቢሮ ብዘይ መጽሓፍ ኣይትምጹ ኢኹም ምኽንያቱ መጽናዕቶም ወስድ ስለ ዝኾና تتمهروا تمرت بجبو مدان كتحزوا مسبيرهم مستراسكم كتمصوا نخلكم فقر أملاخ نلابوكم جن ساعات كنديك تعطوا خمزولكم كل حبريتان خوهابوكم قلتيفكم تمزجبوا قلتيفو تمزجب قلتيفي عوت سلازي بحكي يدليني تبلون تحركمكم كتمزجبوا عد مغربنا لكم على مالتيو سراح زلكم سبات ازت مرتي عب خاب سراحكم افقدوا ليدي جبرونت معلتتي እግዚአብሔር አምላክ በነገር ሁሉ መሳኹሚ ከንጽቤኩም ኢና ኸጽሑፉልና አምላክ ሰማይ በነገር ሁሉ ይባርኽኩም ሻሎም